ዮሴፍ ወዲ ሽዋ ክገልጾ እንድሕር ኮይነ፣ ሓደ ኣዝዩ ሃገራዊ ዜጋ እዩ። እንታይ ማለት እዩ ሃገራዊ ዜጋ? በቲ ኤርትራውነቱ ዝሓምም ጥበባዊ እዩ። ዮሴፍ ካብቶም ኤዱኬትድ ኢልና ንጽውዖም ወይ ምሁራን ኣካላት ናይ ስነ ጥበባዊ እዩ። ምናልባት ሰብ እኳ ካልእ እዩ ዘብሎ መስለኒ፣ ግን ናይ ሳይኮሎጂስት ግራጁዌት ዝኾነ መንእሰይ እዩ። ስነ ጥበባዊ እዩ። ተመሊስናኩም ኣለና ድሕሪ ሓጻር ናይ ዕረፍቲ ግዜ። ሕጂ ብቐጥታ ናብ ዕላልና ክንኣቱ ኢና። ሕራይ ወዲ ሽዋ፣ ከመይ ጸኒሕካ ኣብዘን ናይ ዕረፍቲ ግዜ? ዳርጋ ዕረፍቲ ክትብሎ ኣሸጋሪ እዩ፣ ግን ደሓን። ንስኹም እኳ ሻወር ወሲድኩም፣ ኣነ ይፈለጥኩም ገለ ኢልካ ገፊፍካ ኣምጺኻኒ እኮ ዳርጋ። ግን ቴንክ ዩ፣ ጥሩይ ንፋስ ወሲድና ገለ። እሺ፣ ሕጂ ናብ ዕላል ክንነጥር ኢና። ጥበብ እዋን ኣለዎ፣ በብኢድካ ኣይኮነን ትብል ኣብ ፌስቡክ ዓምዲ ፔጅ ነይራትካ። ብዙሓት ንኣሽቱ ጀመርትን ዓበይትን ድማ ክትበርሃሎም ደልዮም። ጥበብ ዋና ኣለዎ ድዩ? ሕጂ ኣነ ሕቶ ሓቲትካኒ፣ ኣነ ሓንቲ ሕቶ ክሓተካ ዶ? ኣረ። ዋና ኣለካ ዶ ንዓኻ? ሰብ ኢኻ ምሽ? መን እዩ ሰብ ዋንኡ? ፈጣሪ። ፈጣሪ። ንጥበብ መን ፈጢርዎ? ባዕልኻ መልሰለይ፣ ኣነ ካብ ናተይ። ንጥበብ መን ፈጢርዎ? ጥበብ ንሰሎሙን ጥበብ መን ሂብዎ? እግዚኣብሔር ኣምላኽ። እግዚኣብሔር ኣምላኽ ሂብዎ። ጥበብ ዋና ኣለዎ ፈራራ። ዋና ኣለዎ። ጥበብ ሕጂ ከማን ዋና ኣለዎ። ከመይ እስከ ብርሃ፧ ጥበብ ዋና ኣለዎ። እግዚኣብሔር ዝፈጠሮ ጥበብ ድላይካ ኣይትገብሮን ኢኻ። ንጥበብ እያ ትብል ዘላ። ናይ ኣነ እኮ ስነ ጥበብ ዋና ኣለዎ ይበልኩ ኣብ ጽሑፈይ። ስነ ጥበብ ተይልካ ሳይንስ ስነ ተእቱ ኣለኻ። It's a science of art ክኸውን ኣሎ ማለት እዩ። ስነ ጥበብ ዋና ኣለዎ ተይልካ ካልእ ዘረባ ከተለዓል ትኽእል ኢኻ። ምናልባት ሓቃ ከምዚ እንታይ ይመስል ነይሩ መሲልካ? ኣቶ ይነግረካ ኣነ። ኣነ ተሳታፊ ናይ ስነ ጥበብ ኣብ ኤርትራ እየ ነይረ ኢለካ። I'm not an artist። ኣይበቓዕኽዎን ኣለኹ፣ ገና ዝተርፈኒ ነገር ኣሎ። ንምንታይ ስራሕ ጽበየኒ ኣሎ ንዓይ? እንታይ ኣፍርየ እሞ ኣነ? ሰለስተ ናይ ዓዲ፣ ክልተ ናይ ከተማ፣ ሓሙሽተ ገለ መጽሓፍ፣ ነዚኦም ፊልም ሒዝካ መጺኻ፣ ኣብ ኣርባዕተ ኣብ ሓሙሽተ ፊልም ስለ ተዋሳእኻ ስነ ጥበባዊ ክትበሃል ገለ ተሳታፋይ ኢኻ ዘለኻ። ሕጂ ጥበብ ግን ዋና ኣለዎ። ሶ ዘክር ፈጣሪኻ ማለት እዩ። ዘክር ፈጣሪ። ኣይትመልዕሶ፣ ድላይካ ኣይትግበሮ፣ ኣይትላገጸሉ። ንሰሎሙን ክቦ ከሎ፣ ሰሎሙን እኮ ህንጻታት ኣብ እስራኤል ዘሎ ክሃንጾ ከሎ ቀሊል ነገር ኣይኮነን ሓሊፍዎ። ጥበብ ተዓዲልዎ እዩ ማለት እዩ። ስነ ጥበብ ዋና ኣለዎ እንተ ንብል ኔርና ልክዕ ኣለኻ። እንስሳ ዝበሃል ኣሎ ምሽ? ስነ እንስሳ ከ ዝበሃል ኣሎ። ስነ እንስሳ። እንስሳ ዋና ኣለዎ። እዋ። ኣምላኽ እዩ። ፈጣሪ ዋና። እዋ። ስነ እንስሳ ግን ብዛዕባ ስነ እንስሳ ዘጽንዕ ሰብ ኣሎ። ሳይንስ ኣሎ ማለት እዩ። እዋ። ስለዚ ብኸምዚ ተተረዳእናዮስ ዝቐለለ ኮይኑ ይስምዐኒ። ኢፍ ኖት መፍለይ ኣነ ሽዑ ልክዕ ኣለኻ እኮ። እቲ መደብ ስቕ ኢለ ኣይኮንኩን ኣውፅኤዮ። ተሰምዐኒ ነገር ኣሎ። ብፍላይ ትፈትዎም ኣክተራት ኣለዉ ኣብ ኤርትራ። ኣዝዮም ጽቡቕ ደውዕጡ ኢለካ እየ ኣንቶይ ሚኒዋለ ገለ ይብለካ ነይረ። ምሽ ገለ በቃ ዳይሬክተር ደየድልዮም ተዋሰእቲ ነይሮም። ኦኬ። ሳምሶም ተኪኤ ምጻእ መስርዕ ብሬን ድብል ና። ሳሚ ምስ ሳሚ ዘሎ ብቕዓት ምጻእ፣ ላይነ ምጻእ፣ ከውሒ ምጻእ፣ ጫዳ ነብሱ መሓሮ ምጻእ፣ ካልኦት ዓበይቲ ዓበይቲ ርኢና ዝሰኣናዮም ኣርቲስት ኣለዋና። ማግዳ ኣላ፣ ጸብጻብ ደለይ እኮ እዩ፣ ሲዶና እዩ። ቺኑላ፣ ወይኒ ቺናላ። ኣብ ክልተ ፊልም፣ ኣብዘን ውሑዳት ፊልምታት፣ ቋሕ ኢልና ሰማይ ኮኾብ ከም ንጥምት ትገበረትና ኣርቲስት እያ ወይኒ ቺና። ኦኬ? የላን ሕጂ። ኣብቲ ጥበብ የላን። ወይኒ ርሒቓ ኣላ። ወይኒ ቺና። ወይኒ ቺና። ኣብ ፈቲሐ ዲኹም ረኣ ክደላ ተባላ። ኦኬ። ካልኦት ኣሉ። ማዕረ ማዕረ ብቕዓት ናታ ድኸዱ፣ ብመዛንኡ ድኸዱ። ኣነ ተመሲጠ ንፊልም ኤርትራ ርእየ። ምናልባሽ ካልኦት ኣርቲስት ኣብ ኤርትራ ዘለዉ ገለ በቲ ኣርት ከይዶም ይኾኑ። ኣነ ከምኡ ይኮንኩን። I become an artist by a series of accident, you know? ትፈልጥ? ሃንደበት እየ ገለ ኣነ ኣርቲስት ኮይነ። ሕልፍ ክብል ከለኹ በቲ ሲነማ ዝመራ ከም ሰሓብ ኢሉ ገለ ይኣትየኒ። ሽዑ ሻርባ ጀሚረ፣ ሻርባ። በዚ ገለ ካቦት ትገብር ገለ ገለ። ከምኡ እዩ ዝመስለኒ ነይሩ። ስጋብ ንፈልጦ ማለት እዩ ግና። ካብ ምንታይ እያ መፅያ እዚኣ ንእግረ መንገድና መብዛሕትኦም ኣርቲስት ዝጥቀሙላ ኣከዳድና ኣላ፣ እዛ ስታይል? እዚ ካቦት ሻርባ ገለ? ሕጂ ኣብ ገዛ ኢና ዘለና። ኣነ ከምዚ ካብ ባዕለይ ዝምልሰልካ እየ። ኤሲ ኣለዎ እዚ ገዛ። ሱዳን ሙቐት እዩ። ከምዛ ዘለኻያ ምስ ባድላኻ ትወጽእ ዲኻ ኣብ ሱዳን? ኣይትወጽእን። ኣይትወጽእን ኢኻ። ካቦትን ሻርባን ምናልባሽ በዓል ፑሽኪን ካልኦት ደረስቲ ኣብ ንኣብነት ብቐረባ ንሕና ናትና ስለ ዝኾነ እሱ ንዑ ከነልዕሎ እሞ። ፑሽኪን ክጅመር። እዋ። ደረስቲ ግሪኻውያን፣ ራሻውያን ካልኦት እንድሕር ኣምጺናዮም፣ ኣብ ግዜኦም ጸሓፍቲ ኣብ ዝነበሩሉ እዋን እቲ ክላይመት ናይቲ ዓዶም በረድ ስለ ዝነበረ ጃኬት ይገብሩ ነይሮም፣ ካቦት ይገብሩ ነይሮም፣ ሻርባ ይገብሩ ነይሮም። ወንሕና እኮ ሰዓት 1 እኮ ኢና፣ ኣስመራ ሰዓት 1 ካቦትን ሻርባን ጌርና ሌዘር ጌርካ። እዚ መግለጺ ናይ ኣርቲስት ኣይኮነን። ንዓይ ክንርደአኒ ማለት እዩ። ኣብቲ ተሳተፍክዎ፣ ብደገ ኮይነ ዝረኣኽዎ ገለስ፣ ሓደ ካብቶም ሻርባ ገይሮም፣ ሌዘር ገይሮም ዝኸዱ ነበሩ። ኣነ። ሓደ ካብቶም ለካ ኣለኹ፣ ሻርባ ገይሮም ዝኸዱ ነበሩ ኣነ። You know፣ ሃኒ ሓፍተይ? ሌዘር ነይራትኒ ልዕሊ እቲ ብዕራይ ኣነ ነታ ሌዘር ተኸዲነ። ጌጋ እዩ። ምኽዳን ኣይኮነን ጌጋ። ግን መለክዒ ናይ ኣርቲስት ኣይኮነን እሱ። ሕጂ ዜርና ክንመጽእ ናብታ መልሲ ወልፈካ። ጥበብ ዋና ኣለዎ። ስነ ጥበብ? ስነ ጥበብ ናይ ኩሉ እዩ። ናይ ኩሉ። ናይ ኩሉ እዩ። ምኽንያቱ ነጸብራቕ ኢኻ እኮ ተምጽእ ሕጂ። እንታይ ነጸብራቕ መሲልካ ተምጽእ መሲልካ? መን ድዩ ኣርቲስት? ሕጽር ብዝበለ ክነግረካ። ኣብ ኤርትራ ዘለዉ ከባቢ 200፣ 300 ዝኾኑ ተዋሰእትን ደረስትን እሶም ከይመስለካ ኣርቲስት። ኣርቲስት ህዝቢ ኤርትራ እዩ ኣርቲስት። ኣብ ሰዓት እዚ ካልእ ዓይነት መድረኽ ትርኢ ኣለኻ ሕጂ። ክምለሶ እየ። ጥበብ ክነግረካ፣ በቲ ዝበለጸ ኩርናዕ ጠሚትካዮ ንህዝቢ ክትመርሐሉ ትኽእል፣ ንህዝቢ ናብ ሓደ ዳይሬክሽን ክትወስደሉ ትኽእል፣ እቲ ዝበለጸ ብልጽግና እዩ ክነግረካ። ዕቤት እዩ። ዮሃን ሓፍተይ፣ ኣብዚ ሰዓት እዚ እኮ ህዝቢ እኮ እዩ ዝመርሖ ንጥበብ፣ ኣይትፈልጥን ዲኻ? ኦድየንስ ይመርሖ ኣሎ። ተዓዛቢ ይመርሖ ኣሎ። ንተዓዛቢ ኢኻ ክትመርሖ ትኽእል ንስኻ። ኩርናዕ ተምጽእ። ሓድሽ ኩርናዕ ይፍጠር እንደሎ ሕጂ። ካበይ ክመጽእ? ዳሳር ተውጽእ፣ ሓደ ዳሳር ተውጽእ። እንዳ ቀመም ተውጽእ፣ ምሳኻ ሪጋ 10 እንዳ ቀመም ወጽእ። ኣብ ጥበብ ከምኡ ኣይሰርሕን። ኩርናዕ ክትፈጥር ክትክእል ኣለካ። ናትካ ኩርናዕ ክትፈጥር ክትክእል ኣለካ። ሓድሽ ኩርናዕ። If not፣ ኩርናዕ ዘይትፈጥር ተኾንካ ጎቦ ኢኻ ንስኻ። መቓልሕ ጥራሕ ኢኻ ትደግም። ወዲ ሽዋ ዝበሎ ትደግም፣ ኣርያም ዝገበለቶ ትደግም፣ ይዳቐል ማለት እዩ። ተረዲኻ ኣለኻ? ፍሉይነት ኣይትርእን ኢኻ። ኣስመራ ክመልሰካ። ፊልምታትና ገሹ ነይሮም። ፊልምታትና እኮ ገየሽቲ ይኮኑ። ኣብ ኣስመራ ኮይና ፊልም ሰሪሕና። ህዝቢ ኣስመራ ጥራሕ ድዩ እቶም ሰባት ታሪክ ዘለዎ? ታሪክ ዘለዎ። ህዝቢ ኣስመራ ጥራሕ ድዩ ፍቕሪ ሕሊፉ? ህዝቢ ኣስመራ ጥራሕ ድዩ ዛንታ ሕሊፉ? ስለምንታይ ኢና ንሕና ንህዝቢ ኣስመራ ጥራሕ ኣብዚ ዓንኬል እቲና ክስታይ ንገብር ዘለና? ኣይገሹን እዮም። ህዝቢ ከረን ኣለዎ ዛንታ፣ ህዝቢ መንደፈራ ኣለዎ ዛንታ፣ ህዝቢ ባጽዕ ኣለዎ ዛንታ፣ ኩሉ ክትፍትሽ ኣለካ። ዋላ እቲ ናይ ከተማ ዝበሃል ፊልምታት ፍቕሪ ብከመንደፈራ ክሰርሕ ኣይትኽእልን፣ ፍቕሪ ብከረን ክሰርሕ ኣይትኽእልን። ዋይ ኣይገሹን እዮም። ካብ ከምዚ ግን 2 ወርሒ ወይ 1 ወርሒ ኣብ ናቕፋ ሃውስ ካሜራ እሰራው፣ ኣብ ባሕቲ መስከረም ሓንቲ ካሜራ እሰር፣ ንጎደና ሓርነት ትጥምተን። መወዳእታ ምቸኻ ኤዲት ግበሮ። ፊልምታትና ተመሳሰልቲ ኮይኖም ተሪፎም። ኩሎም ተመሳሰልቲ። ኣነ ናተይ ፊልም ኢንክሉድድ። ኩርናዓትና፣ እዋ፣ ኣነ ነብሰይ ኣብኡ ኣሎ ብለካ ኣለኹ። ኩርናዓትናስ ጽባቕ የናእሶም ኣይኮንኩን ዘለኹ። ከምቲ ዓንተወይ ዝበልካዮ ዶ ኾን፣ እቲ ስራሕ ናይ ፊልም በቶም ስፖንሰርሺፕ ብኦም ይጥምዘዝ ዶ ኮይኑ ኾን፣ ናይ ከተማ፣ ናይ ባህሊ፣ እሶም እዮም ዝጥምዘዙ ዘለዉ። ኣብቲ ሽዑ እዋን፣ ኣደኖ ሕጂ ዘሎ ኣካይዳ ኣሰራርሓ ገለ ብዙሕ ኣይፈልጦን እየ። ፊልም ይርእየ ጥራሕ እየ፣ ይከታተሎ ጥራሕ እየ። ብስነ ስርዓት እምበር፣ ምዋል እኮ ኣይነበረን። ምዋል ብክልተ ነገር እዩ ዘይነበረ። መጀመርያ መፅኦም እዮም መወልቲ። ኣነ ንኩሉ ፓራለል ገይረ ክዛረብ እየ ትደሊ። መጀመርያ መፅኦም እዮም። እቶም ገሊኦም ብልክዕ ኣይተረድኦምን። ፊልም ማለት ኢንዳስትሪ እዩ። ፊልም ማለት ባጀት ማለት እዩ። ዓወት ስዩም ከምኡ ይብሎ። ሓቂ እዩ። ባጀት ተደይብልካ ፊልም ክትዓይድ ትኽእል ኢኻ። ፊልም ማለት ምስራሕ ማለት እኮ ገዛ ምህናፅ ማለት እዩ። ህይወት ምህናፅ ማለት እዩ። ባህርያት ምህናፅ ማለት እኮ እዩ። ስለዚ ክትሃንፅ ትኸውን ካብ ባጀት ክህልወካ ኣለዎ። ነዚ ኸ ስፖንሰር ኣድልዮ። ብውልቂ ይስራሕን እዩ። ኣይስራሕን። ዋው። ኮቱሻ ዲኻ ገለ መለ፣ ተለቂሕካ ገለ መለ። ዋታ ኣነ ንዓይ ግደፎ ኢሎም ንገዛና። ሰምዑ ንወላ ሕሉ፣ እጃ ሓርቆ ኾኑ ኸማን። እንታይ ኸ ወረቐት ሒዝካ ዕንክሊል ትብሉ ገለ ብሉ ነይሮም፣ ሓቆም እዮም። ሓዳር ምስ ገበርካ ንገደደ። ወረቓቕቲ ሽጉርቲ ይከውን፣ ሃኒ ሓፍተይ ኮሚደረ ይከውን። ሰበይቲ ገንዘብ እያ ትደሊ፣ ኣስቤዛ ትደሊ፣ ካበይ ተምፀላ? ኤርትራዊ ኣርቲስት ንገረካ እኮ፣ ናይ ሚንዋለ ላይፍ እዩ ነይርዎ። ባጀት ሕፁር፣ ደላሎ ኸ እዮም ቀቲሎሞ። ሓቂ እየ ዝዛረብ ኣነ። ቀቲሎም። ኣብ ማእኸል ኣትዮም ቀቲሎም። ኣብ መንጎ ዘርጋሓይን ኣብ መንጎ ተዋሳኣይን ኣፍራይን ኮይኖም ቀቲሎም። እዚ ቬሪ ሲምፕል ነገር ሰብ ዘይፈልጦ እዩ። ንምንታይ መሲልካ? ንክስቶ ክንዲ ዝኽፈሎ፣ ንክስቶ ክንዲ ዝኽፈላ እያ ትበሃል። ፊልም ሽዑ 70,000 ትሽየጥ። እንታይ 70,000? እንታይ 50,000? ዋጋ ለኻይ? እሞ ኣብቲ ግዜ እቲ ዋጋ ለኻይ ይብለካ ኣለኹ። ሰን ከማን ድሕሪ ምርኢት፣ ቅድሚ ምርኢት ገለ ኣብ ላጊብና ዝሰራሕናዮ ፊልምታት ኣሎ። ኣብ ሓደ ባጀት ጌርና። ክንድዚ ስቓይ ኢኻ ትሓልፈሉ ነው። This is destruction. ኦኬ? ሓደ ዓቢ ዕንወት መጺኡ። ንገሊኦም ከኣ እሺ ኢልና ኣንፊርናዮም። ሓቂ ዘረባ። መወልቲ መጺኦም ነይሮም። እሺ ኢልና ኣንፊርናዮም ኢና። ደየድሊ ሰለስተ ሲን ክትስእል ባጽዕ ትኸይድ። 30,000 ተጥፍእ። 30,000 ንምንታይ ኢኻ ኣብ ከተማ ትስእሎ? ደየድልየካ ባጽዕ፣ ምስ ባጽዕ ምትእስሳር ዘይብሉ ፊልም እንታይ ክትገብር ባጽዕ ሒዝካ ትኸይድ? ዋ፣ ህዝቢ ባጽዕ እኮ ክረዕበካ እዩ ጽባሕ ንግሆ ከሎ ህዝቢ እንታይ ክገብሩ እዮም መጺኦም? ክሕግዙ ድዮም መጺኦም? ወላ ዛንታ ክሰርሑ እኮ የብለካ ዘሎ። ብምኽንያት፣ ምኽንያታዊ ኣብ ዘይኮነሉ ኩርናዓት እንድሕር ገይሽካ ካልእ እዩ። እዚ ሓደ ካብቲ ተራ እዩ ማለት እዩ። ኦኬ። ስለዚ ጥበብ ዋና ኣለዎ፣ ጥበብ ዋና ኣለዎ። ባቲ ሳይንስ እትወሉ ንጥበብ። ስነ ጥበብ ግበሮ። ሕጂ ኣብ ፌስቡክ ገለ መለ ርኤ ሽዑ፣ እንታይ ይመስሎ ነይሩ ሰብ ከምዚ ነቶም ጀመርቲ ወይ ከዓ ከምዚ ከማይ ጀመርቲ ምናእስ ገለ ምሽ፣ ናው! ናው፣ በቃ፣ ንዑም ፈቶም ኣነ። ኣለዉ እኮ ኣብ ኢትዮጵያ ዝሰርሑ ኣርቲስት፣ ኣብ ካምፓላ ዝሰርሑ ኣርቲስት ኣለዉ፣ ኣብ ኤርትራ ዝሰርሑ ኣርቲስት ኣለዉ። በቃ ልበይ ዝመልኡለይ ገለ መለ። ኣብ ገሊኡ እንኳዕ ኣነ ተዋሳኣይ፣ እንኳዕ ኣቋረጽክዎ ዝብለሉ ሰዓታት ኣሎ እኮ። የለን፣ እቲ ብቕዓት ኣባይ የለን፣ ኣብኦም ኣሎ። ተረዲእካ ኣለኻ? This is science። ሳይንስ እዩ። ኦኬ፣ ንጽርቲ መልሲ። ሓደ ወዲ ሸዋ፣ ኣብ መንጎ ምንባርን ህይወትን ዘሎ ፍልልይ። ኣብ መንጎ ምንባርን ኣብ መንጎ ህይወትን። ህይወት ማለት ናብ ሞት እንኸዶ ጉዕዞ ማለት እዩ። ካልእ ዋላ ሓንቲ ትርጉም የብላን። ምኽንያቱ መጽሓፍ ቅዱስ ንባዕሉ ሰብ ተወልደ ማለት ሞተ ማለት ትብል። እታ ተወልደላ መዓልቲ ሞይቱ። ሓመድ ኢኻ እሞ ናብ ሓመድ ክትምለስ ኢኻ እዩ ዝብሎ ንኣዳም። ህይወት ማለት ከኣ ናብ ሞት እንኸዶ ጉዕዞ ማለት እዩ። ተወሊድና ንኸይድ ኣለና፣ ንጓዓዝ። ትማሊ ነይሩ ወዲ ሽዋ፣ ትማሊ ነይሩ ሚሊ፣ እዎ ከምዚ እንድዩ ኮይኑ። እቲ ጉዕዞ እዩ እቲ ህይወት። ናብ ሞት እንኸዶ። ሓደ ሰብ ፊኒሽን ኣለዎ። ንሕና ከምዚ ፊልም ናይ ካልእ ኣይኮነን። ፊኒሽና ተወዲእና መጺና ናብዛ ዓለም። ወዲ ሰብ ንኽብሪ ኣምላኽ እዩ መጺኡ፣ ትኣምን ኢኻ ምሽ? ትኽክል። ንኽብሪ ኣምላኽ መጺኡ፣ ንኽብሪ ፈጣሪ መጺኡ፣ ኣብ ዘገልግለሉ ሰዓት ኣብቲ ጉዕዞኡ ኣርባዕተ ነጥቢ ተገይሩሉ እዩ ተፈጢሩ። ስለዚ ህይወት ማለት ናብ ሞት እንኸዶ ጉዕዞ ማለት እዩ። ኣብዚ ናብ ሞት እንኸዶ ጉዕዞ ግን ምንባር ዝበሃል ኣርእስቲ ኣሎ። ምንባር ከ እንታይ ማለት እዩ? ክትቀልድ ማለት እዩ መልሳ። ምንባር ማለት ሃኒ ኢላ ሓወይ፣ ኣብ ውሽጥኻ ሰላም ምፍጣር ማለት እዩ። ካልእ ዋላ ሓንቲ ትርጉም የብላን። ኣብ ውሽጥኻ ሰላም ምፍጣር። ብኸመይ ሰላም ትፈጥር? ኣብዛ ናይ ሞት እተኸዳ ጉዕዞስ ኣብ ማእኸል ዘላ ናይ ምንባር ሕቶ ብኸመይ ሰላም ትፈጥር? እዚ ምንባር እዚ ናብራ ከካትት እዩ፣ ትምህርቲ ከካትት እዩ፣ ህይወት ምስ ስድራኻ ከካትት እዩ፣ ሓዳር ከካትት እዩ፣ ኩሉ ነገር። Even a matter of politics ምስኡ ፓራለል ክኸይድ ማለት እዩ። እዚ ምንባር ይበሃል። ምንባርካ ግን ኣብ ውሽጥኻ ሰላም ምፍጣር ማለት እዩ። ኣብ ካናዳ ስለ ዘለኻ፣ ኣብ ኣሜሪካ ስለ ዘለኻ፣ ጽቡቕ ናብራ ትነብር ልዕሊ እቲ ኣብ ቃሮራ ኣብ ሽዕብ ዘሎ ሰብ ማለት ኣይኮነን። እቲ ብሽዕብ ኣብ ኣግነት ዘሎ ሰብ ሰላም እንድሕር ኣለዎ ውሽጡ፣ ልዕሊ እቲ ኣብ ካናዳ ኣብ ቤት ፍርዲ 1 ሚልዮን፣ 2 ሚልዮን ንቤት ፍርዲ ንጠበቃ ዝኸፍል ዘሎ ልዕሊ ይነብር ኣሎ። ይነብር ኣሎ። ኦኬ። ሶ፣ ኣብ ውሽጥኻ ኢኻ ትነብር። ናይ ውሽጠይ ትነብር ኣለ። ኩሉ ሰብ ናይ ውሽጠይ ሰላም ክዕቅብ እየ ድቃለስ። ምንባር ካብኡ ከምኡ ተለካዕናዮ ዝበለጸ መስል። ኦኬ? ፓራለል ክብለካ እየ ምስኡ። ገንዘብ ኣለካ ሚልዮን፣ ወይ ጥበብ ኣለካ፣ ሽም ኣለካ። ኦኬ? ኣነ ካብ ዋላ ሓንቲ የብለይን። ገሊኡ ኣለዉ ገለ መለ ይብሉኻ ንዓኻ። ምስ ገንዘብካ፣ ምስ ሃብትኻ፣ ምስ ኩሉ ነገር ሰላም ስኢንካ ትውዕል። ኣነ ኸኣ ሰላም ገይረ ነብር ኸውን። በንጻሩ ኸኣ ማለት እዩ። ስለዚ መን ናይ ነብር ዘሎ? ውሽጥና በቃ ሰላም ምፍጣር እዩ። ዋላ እታ ኣድጊ ሒዛ፣ ጅርባ ሒዛ ትኸይድ ተላ፣ ልዕሊ እቲ ኣብ ስዊዝ ዘሎ፣ ኣብ ሆላንድ ዘሎ፣ ዝዘናጋዕ ዘሎ፣ ኬፍ ዘሎ ህይወት ኣለዋ እሳ። Thank you። ከመይ ኢለ ከ? ጽቡቕ። ህይወት ናብ ሞት ትኸደሉ ጉዕዞ እዩ ኢልዋ። ምንባርካ ኣብ ውሽጥኻ ትፈጥሮ ሰላም እዩ። ሰላም እዩ። ጽብቕቲ። ሕጂ፣ ካብኡ ንወፅና ኣብዚ ክስታይ ኣብ መንጎ ነቐፌታን ኣይበርታዕ። ኣብ መንጎ ነቐፌታን ጸለመን ሕሜትን ዘሎ ፍልልይ። ሕጂ ነቶም ሰባት እንዲኻ ክትእክቦም ዘለካ፣ ምኽንያቱ ሕሜት ዝፈላለ እንድዩ። በታ ዳሕረወይቲ ቀምቃሞ ቲንታ እዮም ዝብልዎ ንሕሜት። ቲንታ ጸለመ ምልካይ ማለት እዩ። ጸርፊ ኸኣ ኢልካኒ፣ ነቐፌታ ኢልካኒ። ጸርፍን ነቐፌታን ባይዘወይ ሓደ ዝመስሎም ሰባት ኣለዉ። ስፔሻሊ ማሕበራዊ ሜድያ ማለት እዩ። እንታይ መሲልካ ሚሊ ሓው? ንሕና ዕድለኛታት ኣይኮናን። ካብ መን እዩ ዝነቅል እቲ ዕድለኛታት ዘይምዃንና ኸኣ? ካብቶም ኣፍረይቲ እዩ ዝጅምር። ንስኹም እዞም ማልቲሜድያ ዘለኩም፣ ሚሊጎ ማልቲሜድያ፣ ኤላ ቲቪ፣ ካልእ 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 ኣሎ። ዋላ ኢንተርቴይንመንት ማእለያ የብሉን። ነናቱ ኣለዎ ስራሕ። በብውልቁ ዳርጋ ሆኒን ወይ ክትብሎ ትኽእል ኢኻ፣ ምሽ? እንታይ ኮንኩም ንምሁራት ኢንተርቪው ዘይትገብሩሎም? እንታይ ኮንኩም ስነ ጥበባዊ ትደልይዎ? ይመጽእ ሓደ ምሁር ኢንጂነር ኣምጻዮ ከንቅሐልካ ክእል። ሓደ ፕሮፌሰር ኣምጻዮ ከንቅሐልካ ክእል። ሓደ ዶክተር ኣምጻዮ ሰፊሕ ዝኾነ ነገር ክምህረልካ ክእል። ሽዑ እቲ ብሬን ናይቲ መንእሰይ ዘሎ ይሕጸብ ኣሎ ማለት ብሬን ዋሽ ክኾን ኣሎ። That's why ኣብ መንጎ ነቐፌታን ሓደ ሳይኮሎጂስት ኣምጻዮ ኣብ መንጎ ጸርፍን ፍልልይ ከምጽእ ክእል። ነቐፌታ ብመሰረቱ ክሪቲክስ እዩ። It's ዓውዲ እዩ። ልክዕ ከም ሳይኮሎጂ፣ ሶሽዮሎጂ፣ ጂኦግራፊ፣ ሂስትሪ፣ ኢንጂነሪንግ ገለ ኢልካ ትመሃሮ ዓውዲ እዩ። ርእሱ ዝኸኣለ ዓውዲ እዩ። ምናልባሽ ሸክስፒር ኬፍ ትበል ቋንቋ ኣላቶ፣ ኣጨሊሎሞ ነይሮም ቀደም። ይነቕፍዎ፣ ንሸክስፒር ይነቕፍዎ ነይሮም። ሕጂ ዘሎ ሰብ ተነቒፈ ኢሉ ዘንጸርጽር ተኾይኑ ምስ ሸክስፒር ዝዛረብ ገለ። እንታይ ኢልዎ መሲልካ? ንደረስቲ እምበር ንነቐፍቲ ተሰርሐ ሓወልቲ ግና ንባዕለን ርእየ ኣይፈልጥን ኢልዎ። ትክክል መልሲ እያ። ሰብ ክንቀፍ ኣለዎ። ክንቀፍ ኣለዎ፣ ነሳ። ህዝባዊ ግንባር እኮ ርእሰ ነቐፌታ ዝብል ኣለዎ። ዝበለጸ ብዓለም ደየለ፣ ዘይተጻሕፈ። ኣብ ሕግታት ዓለም ደየለ፣ ዝበለጸ እዩ። ሰብ ስኒ ነብሱ ክነቕፋ። ሎሚ ዘሎ ሰብ ግን ነብሱ ይነቅፍን እዩ። ኣይኮነን ነብሱ ክነቅፍ። ሕጂ ኣብዚ ንሰኣል ኩልና ተኣኪብና። ሓቂ ንዛረብ። ተሳኢልና ኣብዚኣ ዘለና ሰባት ብምሉእና ስእልና ተሓጺቡ ተመጺኡ። ኣነ፣ ንስኻ፣ ፊሊሞን፣ ሺደን፣ ገለ ገለ ኩልና ዘለና ሰባት። ሰብ ናይ መን ስእሊ ኣሎ መጀመርያ ምስ ተሓጺቡ ምስ መጸ? ነናይ ነብሱ ክርኢ። በቃ ራእዮ። ኣነ ይኽእል እዩ ዕላው። ኣነ ከምዚ እንዲ ገይሩኒ፣ እዚ ናይ ናብዚ ወፂአ ገለ ኢሉ። ነብሱ ፈትዩ ሰብ። ነብሱ ይኮነን ክፈቱ ዘለዎ ሰብ። ንነብሱ እዩ ክነቅፍ ዘለዎ። ጌግኡ ከልዕል ኣለዎ። ስለዚ ነቐፌታ በይኑ እዩ፣ ጸርፊ በይኑ እዩ። ጸርፊ ብመሰረቱ፣ ዘሕዝነኒ ነገር ኣብዚ ዝሓለፈ 10 ዓመት ዝረኣኽዎ ሃኒ ሓፍተይ ኣብ ሶሻል ሜድያ ተሎ ጸርፊ እዩ። ትጉሂ ኢኻ። ኣቦታትና እኮ ተጻረፍቲ ነበሩ። ኣቦታትና ተጻረፍቲ ነበሩ። መዓልቲ፣ መኸርቲ፣ ኣለይቲ። እዚኣ ኣላቶም ሻፍቶ። ግደፍ ይብሉኻ። ተወዲኣ ነዊሕ ከማን ወይ ከርትም እዮም ዘብሉኻ። ውሳኔ፣ ስጉምቲ እዮም ዝወስዱ። እቲ ዘሎ ጸርፊ ትፈልጥ ዲኻ? ሎሚ እኮ ኣብዚ ዘሎ ሜድያ ዘሎ ጸርፊ ዲሲፕሊን ከማን ይብሉ እቲ ጸርፊ። ዘሕፍረካ እዩ በቃ። ኣብ ገሊኡ እንታይ እዮም ዝብሉ ዘለዉ ኣነ ኣደነ ከማን ገርመኒ። ወላ ወይ ኦፍ እቲ ጸርፊ ናትካ። ቀደም እንታይ ነይሩ መሲልኪ? ከምዚ ሓንቲ ጓል ሓፍትኻ ገለ መለስ ትዘውር ተኾይና፣ ምስ ኣርባዕተ ሓሙሽተ ሰብ ትዘውር ተኾይና፣ ቀደምን ሎምን ነምጻ እያ እታ ጓል። ከም ኣብነት፣ It's punishment፣ ኣብ ሳይኮሎጂ ኣሎ፣ ፖዚቲቭ ፓኒሽመንት፣ ኔጌቲቭ ፓኒሽመንት ዝብል ኣሎ። ነዚስ ነምጻ እዩ እስከ። ናይ ሎሚ ትዘውር ተኾይና፣ ናይ ቀደም ትዘውር ተኾይና፣ በበይኑ እዩ። ሎሚ ትዘውር ተኾይና፣ ኢታ ሓፍትኻ ውፅዋ እንዲም ዘሎ፣ ጀርዋ ኣሎ፣ እዛ ዘዋሪት ዋንጫ ገለ ብለካ መፂኡ። ባእ፣ እታ ሓፍትኻ እንታይ እያ ገለ ብለካ። ክፉእ ሸርሙጣ እያ፣ ከምዚ ሕማቕ ዘረባ ከማን ኣጸያፊ፣ ኣነ ሕጂ ክደግሞ ዘይደሊ፣ እዚ ይጽረፍ ሓፍትኻ። ነውሪ እዩ፣ ከምኡ ይኮነ። ናይ ቀደም ሰባት ክልብሙ፣ እሞ ኸዓ ኣቦታትና ከይተማሃሩ ምሁራት እዮም ይብሉ ማለት። እቶም ከይተማሃሩ ምሁራት። ሕጂ እኮ ይብለካ ኣለኹ፣ 10 መጽሓፍ ሰብ ኣንቢቡ ክበጽሖ ዘይክእል እሶም በጺሖሞ ነይሮም። እሶም እንታይ ይብሉ ትፈልጥ ዲኻ? እንድሕር ከምዚ ሲምፕል ገይሮም እዮም ዝገልጽዎ ገለ መለ። ዋያ ኩስቶ እታ ጓልካ ዳ እታ ሓፍትኻ ከምዚ ከምዚ ምስ ኩስቶ ሓፍትኻስ ትወጽእ ኣላ ከምዚ ከምዚ ገለ ተኢሎሞ ወይ ከዓ ትብዕልግ ኣላ ተኢሎሞ። ዋ እንታይ እሞ ክንብል ሳላ ሎቶ ሓፍተይ ኩሎም ዘማታተይ ይብሉ። ኦኬ። ኩሉ ብሕመቱ ትኾን ዘማታት ኩሎም ዘማታት። ሲምፕል ገለ ፖስት ኖርማል ፓኒሽመንት ፖስት ሕማቕ ኣይኮነን ፓኒሽመንት። ቃል ገለ። ኦኬ። ስለምንታይ ኢኻ ትጸልእ? ኣነ ፈልጥ እየ እዚ። ወላ ከምዚ ኣብ ፌስቡክ ገለ ክጽሕፎን ጸርፊ ዝጅመርን ሰብ ኣሎ። ዋንታ እታ ኮይኑ እየ ንብል ኣነ ኣብ ቦትኡ ኣትየ እየ ዝሓስብ። እንታይ ኮይኑ ይጸርፍ ኣሎ? እዚ ካልእ ጸገም ኣለዎ ድዩ? ስጋብ ትብል ኢኻ ትኸውን። ባህልና ኣይኮነን። ናትና ኣይኮነን። ንሕና ተጻረፍቲ ኣይኮንናን። ክጠፍእ ኣለዎ። ወላ እዚ ፊልምታት ቆየቓ ገለ ገለ ዝብል ካራክተራት ክጠፍእ ኣለዎ። ለባማት ኣቦታት እዮም ዘለዉና። ኦኬ። ጸልዮም ማይ ደህርሙ ኣቦታት ኣለውና ንኣብነት። Thank you። ጽሑፋትካ ንመን ይመስሉ? ገሊኦም ንዓኹም መስሉ። ናተይ ጥራሕ ዘይኮነ ናይ ዝኾነ ይኹን ሰብ ጽሑፋት ንስምዒታት እዮም ዝመስሉ። ነቲ ዘለካ ስምዒታት፣ ነቲ ትሪኦ ስምዒታት፣ ነቲ ዘጋጥመካ ስምዒታት ንዑ እዮም ዝመስሉ። ጽሑፋተይ ሕጂ ኣብ ዝጽሕፎም ዘለኹ ኣብ ፊልም ዋላ ኣብ ፌስቡክ ገለ? ብሓፈሻ። ብሓፈሻ። ብመሰረቱ ኣነ ኣብ ጥቕስታትን ኣብ ኣርቲክልን እየ ዘለኹ ሕጂ። ኣብ ዓበይቲ ኣርቲክላት ከምኡ ዳ ጥቕስታት ገለ ይፍኑ እየ። ፊልምታት ኣብ መጽሓፍ ምድራስ ከ ኣለኹ ሕጂ። ንስምዒታተይ እዮም ዝመስሉ ዝበዝሕ ግዜ ኣነ ክምልስ ተኾይነ። ባይ ዘ ወይ ሚሊ ሓወይ ኣነ ከምዚ እኮ ዝተሰርዐ ትግርኛ ይጥቀም እየ። ብሕጊ ገለ ይከይድኒ እኮ ኣብ ስነ ጥበብ ሓንቲ ሕጊ ኣላ ትፈልጣ ዲኻ? ኣነ ደኣ ኣምንላ። ሓንቲ ሕጊ ኣላ። ካልእ ነናቱ ዴፊኒሽን ክህብ ይኽእል እዩ። ሓንቲ እያ ዘላ ንዓይ። እንታይ ትብል ንሳ ትፈልጥ ዳ? ስነ ጥበብ ሕጊ የብሉን እያ ትብል ንሳ ኸዓ። ሶ ሕጊ የብሉን ማለት ጠገለ ክኸይድ ኣለዎ ማለት ኣይኮነን። ናተይ ኩርናዕ ሒዘ ዝሰርሕ እየ ኣነ። ዝበዝሕ ግዜ ጸሓፍቲ ኣብ ኤርትራ ዘለዉ ጸሓፍቲ ዓበይቲ ጸሓፍቲ የንብቡ እየ ናይ ኩሎም ጽሑፋት። የንብብ እየ ናይ ዓንቂ ንብብ፣ ናይ ኣንጎሶም ይስሐቅ ንብብ፣ ናይ ሰናይ ሰለሙን፣ ናይ ወዲ መምህር ሰለሙን የንብብ። ናይ ብዙሓት ኣርቲስት ንፉዓት ጸሓፍቲ ኣለዉ ፌስቡክ ዝወርድ። ዋላ ናይ በዓል ቃዴማንቺ ንፉዓት ኣለዉ። በቃ ንኣሽቱ ዋላ ንብሎ ማለት ንኣሽቱ ሲ ዘይተላለዩ እምበር ጽሑፋቶም ዓበይቲ እዩ። ጽሑፋቶም ዓበይቲ እዩ። ዕድሚኦም እዮም ንኣሽቱ ክኾኑ ዝኽእሉ ወይ ከዓ ሌላ ዕድል ኢኻ ትገብር ዘለካ ከይትፍለጥ እውን እኮ ትኽእል ኢኻ። ሕጂ ብዕድል ዋላ ከምዚ ናትና ተፈሊጥናዮ ቁሩብ ዘለና ገለስ ኣለዉ። ዝበዝሕ ግዜ ኣነ ጽሑፋተይ ሰባት ኣይጥቀሙሎም እዮም ኣየድልዩን እዮም ኢሎም ዝጓሓፍዎም ቃላት ኣነ እየ ዝጥቀመሎም። ዝጓሓፍዎም እየ ዝጥቀም ኣነ። ብኦም ኣኻኺበ እየ ዝሰርሕ። ሕጂ እንታይ ጸገም የምጸልካ መስለካ? ኣነ ዶ በቃ I'm sorry በቃ ሶሪ ክብሎም ትኽእል ገለ ገሊኦም በቃ ይገርመኒ እዩ ገለ ይኹርዩ ምሳይ ገለ ወዲ ሸዋ ገለ ጽሑፋተይ ኣይመስሎም ገለ ገለ ኣነ ንዓይ ጽሒፍዎ ገለ ዝብሉ ሰባት ኣለዉ። ብኣተን ግን ክዝክሮ ኣነ ንሳ ምናልባሽ ምስቲ ኢሞሽንስ ስምዒታት ገለ መለ ተዳሪቡ ክኸይድ ይኽእል ይኸውን ሰብ ኣብዚ ዶ ንዓኻ ጽሒፉልካ ገለ ኢሎም ደዊሎም ገለ ከርቱም ጽሑፍ ኢሎም ብልዎም ኣለዉ። ውሕጅሲ ኣራሪ እምበር ኣራሪ መን እዩ ኣየምፀልካን እዩ። ስለዚ ተጠንቀቕ ዝብል ፅሕፈት ፅሒፈ ሓደ መዓልቲ ንዓይ ፅሒፍዋ ነይሩ ሓደ። እንታይ ክገብር ኢኻ ንዑ ክትዝክሮ? ኣነ ክዝክሮ ኣይክእልን እየ ነቲ ሰብ። ምስ ኢሞሽንስ እየ ዝነብር። ዲኖ ኣንቶይ ነጊረካ እየ። ኣብ ውሽጠይ እየ ዝነብር ኣነ። ኣብ ውሽጠይ እንዳነበርኩ ዝረኸብክዎም ተደርብዮም ዝፀንሑ ቃላት ኣራርዮም ድሕር ኣላጊበ how come ንዓይ ይብል ሓደ ሰብ። ሕጂ እቲ ፀገም እንታይ እዩ? ነብሶም እዮም ዝረኽብዋ ኮይኖም ኣብቲ ፅሑፍ ረኽብዋ። ጽሑፋትካ ነብሶም ረኽብዋ። ኣብ ነብሶም ረኽብዋ። ካባይ ጀሚርካ ነብሰይ ረኽባ ካልኦት ኣለዉ እኮ። እዚኣ ሓንቲ መዓልቲ ሓደ ብጣዕሚ በቃ ውሽጡ ክገልጸለይ ኣይደለየን ገለ ገለ ተሳቒዩ ፈልጣ እዩ ነብሱ። ናይ ብሓቂ እኮ እዚኣ ትገርመኒ እያ ሚላ። ሓዚልካዮም እንዳኸድካሲ እግረይ ጠልጠል ኣቢልካኒ ኢሎም ኮርዩ። ብረሃፅካ እንዳነበሩስ ረሃፅካ ጨው በዚሕዎ ኢሎም ፀልኡኻ። ኣነ እንታይ ሓዚለ እንዳኸድኩ ሓደ ሰብ ተሰኪመ እንዳኸድኩ ኩሉ ነገራቱ ብዝባነይ ከሎስ ንኣብነት ንኒል እስከ ንበል ኩሉ ነገር ፅቡቅ ትገብርሉ ሓዚልካ እየ ትኸድ ኣለኺ ብሂወት። እሱ ፓራሳይት ኮይኑ ኣሎ ብልዕሌኺ። እግረይ ጠልጠል ኢሉ ክኹሪ ምኾም ናይ ፈረስ ክትገብርሉ መርገፂ ኣብዚ ፀገም ኣሎ። ስለዚ ፅሑፋተይ ንስምዒታተይን ንውሽጣዊ ታሪኸይን ንውሽጣዊ ሓይለይን እዮም ዝመስሉ። ኣብዚ ርእሰይ ኣሎ በዚ በዚ ገለ ብኾዶም ገለ ብዙሕ እንዳ ትፈልጥ ኢኻ ከም ሓታ ሰብዓ ገለ ይሓልፍ እየ ኣነ። ዝበዝሕ ግዜ ዑደተይ ኣብ ርእሰይ እዩ። ምስ ነብሰይ ይዕልል ገለ ሕማቕ ኣለኒ ብዙሕ ውሽጠይ ኣሎ። ንዑ ክትክኦ ዝፅዕሮ ነገር ኣሎ። ምስ ፎልደራተይ ኣብ ርእሰይ ዘሎ ፎልደራት ምስኦም ብዙሕ ዕላላት እየ ትገብር ፍትሾ። ኣብሎ ሕፅቦ ኣብሎ ታሪክ ኣብሎ ዛንታ ኮምፒተር ኣምፃያ ምስ ትገብሮ ከምዚ ኢልካ ሲዲ ተኣቱ ገለ ከምኡ እዩ ርእስና እኮ። ኣብ ውሽጥና ክንፈትሖ ንኽእል ነገር እኮ ኢና ናብ ካልእ ሰብ ንኸይድ ዘለና። ረዲኣትካ? ሰብ ግዜኡ ዝዓበየ ግዜኡ ንነብሱ ክህባ ኣለዎ፣ ምስ ነብሱ ክዕልል ኣለዎ። That's why ምስ ነብስኻ ኣብ ትዕልለሉ እዋን ኣብ ነብስኻ ፈተሻ ኣብ ትጅምረሉ እዋን ፅሑፋትካ ትረኽቦም። ንመን ከተጀብጅቦ? ላዕላይ ስማዕ፣ ታሕታይ ዓዲ ስማዕ። ላዕላይ ዓዲ ስማዕ፣ ታሕታይ ዓዲ ስማዕ። ላዕላይ ዓዲ ስማዕ፣ ታሕታይ ዓዲ ስማዕ። ኣቦይ ተመልሶ ጽባሕ ናይ ንግሆ ቤተክርስትያን ክቕበሉ ስለ ዝኾኑ ኣሰንዩና ኣብልኹም ኣለዉ ዓበይቲ ዓዲ ንቤተ ክህነት። ኣልግሲ ማይ ገጭ ኢኻ ሓውልላይ። ንመን? ጂን ዘ ጀነሬተር ዘ ጀንትልማን ጂን ፎር ዘ ጀነሬሽን ክበሃል ሰሚዕካ ትፈልጥ? ከመይ እንግሊሽ? ከመይ ድያ? ዋው ኣገልግየ ዝዓርከይ። ኣብኣ ከለኹ ወዲ ሸዋ ኣልግብ ኣቢለ ምስታ ጽሑፋትካ ንመን ይመስሉ? ሚዛን ደቂ ሰባት ኣብ ልዕሌኻ ከመይ እዩ? መብዛሕትኦም ሰባት ዕዋላ ኢኻ ብሉካ ብዙሕ ነገራት ኣሎ። ሕጂ ምስዚ ጽሑፋትካ ንመን ይመስሉ ኣብኣ ከለኹ ኣልግብ ኣቢለስ ሚዛን ደቂ ሰባት ኣብ ልዕሌኻ ከመይ ትገልጾ? እዎ ስጋ ሕጂ እኮ ኣነ መዚነ እንደ ዝሸይጥ ኣብ ድኳን ሚዛኖም ገለ ኣብ ልዕለይ ዘለዎም ገለ ይፈልጦ ንኽእል እየ፣ ግን ኪሎ ንኪሎ እዩ ዝመዝኖ፣ ትፈልጥ ኢኻ ምሽ? ኪሎ ንፍርቂ ኪሎ መዚኖ ኣይፈልጥን እዩ። ኒሃይን ኣይመዝኖን እዩ። ኒሃይን ሕጂ ኣብ ስምዒት ገለ ከይወፅእ ኢለ እየ ጥርንፍ ኣቢለ ክበካ። ዕዋላ ኢኻ ገለ ኢልካኒ ገለ። There is primacy effect ዝበሃል ኣሎ። It's first impression ንብሎ ማለት ብቕልል ዝበለ ኣብ ሳይኮሎጂ primacy effect ክንብሎ ንኽእል ኢና። ሰብ ርኢ ኣቢሉ ዝመዝነካ ማለት እዩ። ኦኬ፣ ሕጂ እዚ ኢንተርቪው ኣብዚ ገዛ ክግበር ኣሎ። ሱዳን ኢና ዘለና። ብዙሕ ሰብ ኣካል መስሎ ኣብ ታይላንድ ገለ በዛ ሓርማዝ ገለ ዘሎ መስሎ። ሕጂ ብደገ ክመዝነካ ዝኽእል ሰብ ኣደነው ሰብ ነናቱ ክስታይ ክገብር ይኽእል እዩ። ኣነ ብፊልም እየ ተላለየዮ ህዝቢ ኤርትራ ዝበዝሕ ማለት እዩ። ሕጂ በብቁሩብ ከኣ ኣይፈልጠን ይኸውን። ገሊኦም እንታይ ይብሉ ትፈልጥ ኢኻ? ብዙሓት እዩ ኤዲት ገይሩ ወይ ኣይተመረቐን ገለ ዝብሉ ኣለዉ። ሳይኮሎጂ ተመረቐ ዝብሉ ኣድዮም። እዚ ጽሑፍ ንጽሕፎ ከምዚ ዓንቂ ብዓንቂ ጽሒፉ ድዎ ገለ ገለ ይብሉ። ናትና ጽሑፍ ኣለና ኣብኡ ማለት እዩ። ግን እቲ ብደገ ዝመጽእ ስእልታት ሰብ ነናቱ ክስታይ ክገብር ይኽእል እዩ። ኣይዲያል ኢሜጅ፣ ኣክቹዋል ኢሜጅ ዝበሃል ኣሎ። ሰብ ብራእይ እዩ ክመዝን ዝኽእል። ሚሊ ንዓኻ ርኢ ኣቢልካ በዚ ዋትሳፕ ክብለካ ይኽእል እዩ ሰብ። እዛ ጨጉርዳ ካበይ መፅያ፣ ካብ ደገ መፅያ ትሓቶላ ገለ ክብለካ ይኽእል እዩ። ምሽ ውሽጥኻ ግን ንስኻ ኣለኻዮ ማለት እዩ። ስለዚ ኣንቱ ኣብ ውሽጠ እየ ዝነብር፣ ንውሽጠ እየ ዝመስል ኢለካ። ሰባት እንታይ ይብሉ ንዖም ጥራሕ እዩ ዝምልከት። ምኽንያቱ ሰባት ብስራሓተይ እዮም ተላልዮም ንዓይ፣ ብፅሑፋተይ እዮም ተላልዮም። ፀገም ኣለዎ። ማዕረ ማዕረ እዩ ዝኸይድ። ኣይተዓደልኩን ንእሽተይ። ኣነ ነደይ ኣየማርራኒ፣ ነቦይ ኣየማርሮኒ፣ ዋላ ንስድራይ ኣየማርሮኒ፣ ንኣምላኽካ ኣየማርሮኒ። ኣምላኽ ዝፈጠሮ ፍጡር ኩሉ ፅቡቕ እዩ። ሽወያ ካባኹም ኣነ ክፍእ እብል። ሕጂ ኣብ ፊልም ኣብ ቀረባ ግዲ ፀኒሐዮም ኮይነስ እዚተይ ካብ ትበሓልን ገለ መለስ ናይ ዕዋላ ገለ ጥራሕ እዮም ደስርሑኒ ነይረ። ኣብዚ ፀገም እንታይ መፅዩ? በቃ ሰብ ምውሓጥ ኣለዎ። ካልእ ዓይነት ፅሑፍ ፀሓፍ፣ ካልእ ዓይነት ሰብ ኩን ኣይወሓጠሉን እዩ። ኣይወሓጠሉን። ተረዲኣትካ? ኣብዚ ፕሮብሌም ኣሎ ማለት እዩ። ኣብ ፎርዝ የር ግራጁዌት ቅድሚ ምግባረይ ኣብ ባንክ ኤርትራ እየ መፅናዕቲ ገይረ። ሳይኮሎጂካል ስትረስ ኣብ ባንክ ዝሰርሑ ሰባት ከመይ ይመስል ትብል። ኣብ ደገ ሰብ ረኺበ ኣነ ኣብቲ ኣፍ ደገ ባንኪ ጠጠው ኢለስ እቶም ናተይ ግሩፕ ኣትዮም። ኣነ ኢኻ ግሩፕ ሌተር እሶም ኣትዮም። ሽዑ ኣስመራ ከመይ ነርና ትፈልጥ ኢኻ። እዚኣ ቦታ ነይራ። ሕጂ ከማን ሱዳን ገለ ጨጉረይ ራስታ ነይሩ። ተረዲኣትካ? ተኸዛ ሌዘር ነይራ። እታ ዓንቶ ይብለክ ነበርኩ። ገለ ምሳ ማዕረ እያ ትኸይድ ምሳና። ኣትዮም ገለ መለ ወዲኦም ገለ እቲ ኣብኡ ዘሎ ዳይሬክተር ኣበል ናይቲ ባንኪ ኣበሎ እቲ ግሩፕ ሌደር ናትኩም ኢልዎም። ኣብዚ ሲኖም ነገረስ ወፂኦም። ኣነ ካብ ደገ ክንደይ ኩናት እየ ዘሕልፍ ዘለኹ ምስ ተባህለ፣ ኣይትኣቱን ኢኻ። እስኻ ዕዋላ ክትኣቱ እዚ ሰራቂ። ከተዕንዋ፣ ተካል ጨጉሩ። እስኻስ መን ተማሃራይ? ዋ፣ ኣንተ ኣቦ በጃኹም ኣቱም በጃኹም። እዛ ገርካ ከደለ። ኣታ ኺድ ጥራይ እዮም ዝብሉ። ሕጂ ኣነ ጸገም ፈጢሩለይ በቃ። ሱቕ ኢለ ብሽዑ መፅኦም ፀዊዖም። ከምዚ እዩ ገለ ኢሎም እታ ፖስታ ሒዞም ኣትዮም። ክወፁ ከለዉ፣ ዝወደይ ይቕሬታ ገለ ኢሎም። ሕጂ ሓቆም እዮም። ምስልኻ ገለ ንኻልእ ሰብ ካልእ ክመስሎ ይኽእል እዩ። ውሽጥኻ ግን ካልእ እዩ። ካልእ እዩ። ኦኬ? ናይ ውልቅኻ ዩቲዩብ ቻነል የብልካን፣ ስለምንታይ? ዩቲዩብ ቻነል ማለት ድኳን ማለት እዩ ብመሰረቱ። ኦኬ? ንዓይ ማለት እዩ። ኣነ ድኳን ኣለኒ፣ ድኳን ኣየድልየኒ። ሕጂ እንታይ ማለት እዩ? ሓደ ኣርቲስት ግድን ኣይኮነን ናቱ ቻነል ክህልዎ። ክህልዎ ይኽእል እዩ። ኣይፅላእን እዩ። ግድን ግን ኣይኮነን። ባይ ብመሰረቱ እንታይ ይደሊ መሲልካ ማይ ፍሬንድ? ኣነ ሓደ ኤርትራዊ ቻነል ክልተ ሰለስተ ዋላ ይኹን፣ ሓደ ዘይኮነስ ዋላ ክልተ ሰለስተ፣ ካብ ኩሉ ሰብ 20 ሚልዮን፣ 20,000 ሳብስክራይብ፣ 10,000 ሳብስክራይብ፣ 15,000፣ 100,000 ሳብስክራይብ ሒዙ ፋሕ ኢሉ ዘሎ። ምስ ጸገማት ክኸውን ይኽእል እዩ። ምስቲ ምትላል ኣንቶ ኢላ ኣትሒዝና ንዕሎ ዘለና ናይ ወነንቲ ቻነል ክኸውን ይኽእል እዩ። ንግደፎ እሱ። ጸገም ዘይብሉ ስራሕ የለን። ግድን እዩ ክህልዎ። ግን እንታይ ንበሎ፣ ክልተ ሰለስተስ 1 ሚልዮን፣ 2 ሚልዮን ሳብስክራይብ ዘለዎን ቻነላት ኣብዚ ግበሩ ኢልካ ኣድቨርታይዝ ትገብር። ከም ድኳን ሕሰቦ። ናይ ሓባር። ናይ ሓባር ትገብር። ወነንተን በዘየገድስ። እስኻ ኣርቲስት ማለት ክነግረካ ፈጠራ እዩ። ብዛዕባ ፈጠራ እዩ ክሓስብ ዘለዎ። ሓደ ሓረስታይ እኮ ይዘርእ እዩ። ይዘርእ፣ ይዓጽድ፣ የእቱ። ባዕሉ ዘሪኡ፣ ባዕሉ ዓጺዱ፣ ባዕሉ ኺዱ። ኦኬ? ባዕሉ ዕዳጋ ኸይዱ ሸይጡ፣ ባዕሉ ኣጸጽዩ፣ ባዕሉ ገዛ ኸይዱ ደምጸልካ። መዓስ እሞ ክረምቲ ከርክቦ እንዲዩ ተጠውዩ። ስለዚ ስራሕና ክንሰርሕ ኣለና ንሕና። ኣብ ነናትና ዓውዲ ንስራሕ። ክሪኤቲቪቲ መዓስ ኢኻ እሞ? ፈልጥ እየ እኮ ክንደይ ኣርቲስት ኣለዉ። ቪው ክቆጽሩ ድሓድሩ ሙሉእ ለይቲ። እንታይ ክትገብር ኢኻ ቪው ክትቆጽር ትሓድር? እንታይ ይገብረልካ? እንታይ ይገብረልካ? ደንቆ ኣርቲስት ኣሎ ሕጂ። ዳዊት እዮብ። ልዕሊ 20 ቻነል ይሸይጥ። ንፉዕ ኮሜድያን ኢኻ። ኣብ ሰዓት እዚ ንዓይ ንፉዕ ኮሜድያን። ልዕሊ 20 ቻነል ይሸይጥ፣ ስርሑ ጥራሕ እዩ ዝገብር እሱ። ዓብሊልዎ ኣሎ ሕጂ ዩቲዩብ ቻነል። ሓቂ ክንዛረብ ተኾይና። ሰልዱ ረክብ፣ ይሰርሕ፣ የፍሪ። እሱ እዩ ስርሑ ኣርቲስት። ኦኬ፣ ምትላል በዚሑ፣ ክስቶ ከምዚ ገይሩኒ፣ ጥርዓን ኣሎ፣ ብዚ መዓልታዊ ዝወፅእ፣ ሓደ ብቪድዮ ዝሰርሕ፣ ሓደ ገለ መለ ኣለዉ ከዓ፣ ከምዚ ፕሌይ ሜከርስ ዝበሃሉ ኣለዉ። ፕሌይ ሜከርስ ኣብ ጉያ ሪኢኻ ኣለኻ? ክጅመር ከሎ ጉያ፣ ሽው ኢሉ ገለ ኣብ ናይ 42 ኪሎ ሜተር ዝጎዩ ኣለዉ። ገለ ኢሎም ዝሃድሙ ኣለዉ መጀመርያ። ቀዳማይ ኣይወፅን እሱ። ኣይወፅን እሱ። የረሃቦ ጥራሕ ነቲ ስራሕ። በዓል ቀነኒሳ፣ በዓል ዘርእሰናይ እዮም ዝኣትዎ መወዳእታ። ኣይኮነን ድዩ? ትኽክል። ኣለዉ፣ እዚ ከዓ ኣራሰንቲ ከዓ ኣለዉ። ዘይግብኦም ሳብስክራይብ ዝሓዙ። ዘይግብኦም ሳብስክራይብ ዝሓዙ። 200,000 ሳብስክራይብ ሒዙ 2 GB ደይ ትኸውን ርእሲ ኣላቶ። 2 GB ትኸውን እብለካ ኣለኹ። ከምኡ ኣለዉ እዚ። ሶ ኣነ ናይ ውልቀይ ቻነል የብለይን። ንምንታይ ክገብረለይ? ንዓኻ ሸጠልካ። ሚንዲጎ ኢንተርቴይንመንት እዚ። ስራሕ ኣለኒ ሸጠልካ ንዓኻ። ንስኻ ትዝርግሖ። ሕሳበይ ጥራሕ ኣለኒ ንዓይ ዋጋ። ድኳን ኣለኒ ሕጂ። እንዳ በርበረ ሽሮ። ሕራይ ድኳን ከፊተ እየ። ጥርሑ ተኾይኑ ክትሕዝቶ ጽባሕ ንግሆ ደይቕርበሉ ሰብ ተኾይንኻ። ድኳን ኣለኒ ጥራሕ ተባሂለ ክተርፍ? ትርጉም የብሉን። ዓማዊልካ ህዝቢ እንድሕር ኮይኑ፣ እቲ ዝመጽእ ዓማዊልካ ክግልገል ክኽእል ኣለዎ። ዩቲዩብ ቻነል ናይ ዝኸፈትካ ዘይኮነ፣ ናይ ዘፍረኻ እዩ። ጥበብ ኣብ ርእስኻ ናይ ዝዓበየ እዩ። ሕራይ፣ በዓል ሓዳር ኢኻ ሽዋ። ስነ ጥበባውያን ኣብ ሓዳር ትሕመዩ ኢኹም። ኣብ ሓዳርካ ከመይ ኢኻ? ኣርጊጻትኒ ዝሓታች። ኣነ በዓል ሓዳርን በዓል ኩዳርን እየ መጀመርያ። ይተኣረመለይ። ኣምላኽ መስገን፣ ስጋብ ሕጂ እግዚኣብሔር ንኩሉ ሰብ ብሉጽ ገይሩ እዩ ሰሪሕዎ። ንዓይ ከኣ ብልጽቲ በዓልቲ ቤት ሂቡኒ። ልክዕ ኣምላኽ ንዓይ ክበኒ ከሎ መሰንገለይ ረኺብዋ እዩ። እታ ልክዕ መሰንገለይ ንዓይ ሂቡኒ በዓልቲ ቤተይ። ዘይፍለጥ ከለኹ እያ በዓልቲ ቤተይ ነይራ። በዚ ሕጂ ቁሩብ ሶ ብናተይ ክምልስ፣ ድሓር ናብ ካልኦት ከኣ ርእይቶይ ክህብ ማለት እዩ። ኣብ ጉዕዞይ ገለስ ጽባሕ ንግሆ እዚ ትርእዮ ዘለኺ ዮሴፍ ወዲ ሽዋ ኮይኑ ዘሎ ሕጂ ሽም ክረክብ ይኽእል እዩ። ሬዚስታንስ ክህልዎ ተባሂላ እያ። ጸገመይ ትፈልጦ እያ። ኣኳታረ ምዃንና ትፈልጥ እያ። ሓቂ ከምኡ ኢና ነርና። ኦኬ፣ ማዕረ ማዕሪኡ ናይ ትምህርቲ ብልጫታት ነይረኒ ትፈልጥ ኢኻ። ኩሉ ነገር፣ ኦኬ፣ ነዚ ኩሉ ተጻዊራ ኣብ ጎነይ ደው ዝበለት ክብርቲ በዓልቲ ቤተይ ኣስመረት ወልዳይ ትበሃል ኣላትኒ። ሰለስተ ቆልዑት ወሊዳትለይ ኣላ። ሓንሳእ ወሊድና። ዓባይ ጓልና ሻሎም ዮሴፍ ትበሃል። ሰላም ማለት እዩ። ካልኣይቲ ቤተልሄም ዮሴፍ ትበሃል። ሳልሰይቲ ኸኣ ያኔት ዮሴፍ ትበሃል። ኣብ ካናዳ ኣለዋ ሰለስቲኤን። ደቂ ሽኮሪናታት መሓዙተይ እንኮላይ ሰለስተ መሓዙት። ኣብ ሓዳር ከመይ ኢኹም ተልክኒ፣ ኣነ እኮ ብዙሕ ዕድል ኣይገበርኩን። ዳርጋ ነዊሕ እዋን ገለ ፋሕፋሕ ኢሉኒ ኣሎ ገለ። 4 ዓመት፣ 5 ዓመት ገለ ተፈላሊና ኣለና። ኣምላኽ ገለ ክውድኦ እዩ። ሓዳር ብመሰረቱ ንዓይ ጥዑም እዩ። ገሊኦም ከኣ እንታይ ኢሎም ይገልጽዎ? ሓዳር ማለት ጸቢብ ጫማ እዩ ይብልዎ። ገሊኦም ከኣ እንታይ ይብልዎ? ሓዳር ማለት ኣብ ጫማኻ ጸጸር ኣቲካ ንነዊሕ ምኻድ ማለት እዩ ይብልዎ። ሳልሳይ ክፋል ከኣ ኣለዉ፣ ሓዳር ማለት ሲነማ ምእታው እዩ ይብሉኻ። ከመይ ትብሎም እሞ፣ ሲነማ ክትኣቱ ከለኻ ግዲ በለ ጸልማት እዩ። ምሽ? ሓዳር ከኣ ግዲ በለ ጸልማት እዩ ይብልዎ። ላምፓዲና ገይሮም መሪሖም ደእትዉኻ ኣለዉ፣ ኮፍ ደብሉኻ። እሶም እቶም ሽማግለ እዮም። ኮፍ ምስ በልካ፣ ፑፒል ናትካ እዚ ናይ ዓይንኻ እንዳገፍሐ ኸይድ ማለት እዩ። እንታይ ንምርኣዩ? ኣብ ቅድሜኻ ዘሎ ሲነማ ምርኣይ ማለት እዩ፣ ስክሪን ዘሎ ማለት እዩ። ስለዚ ሓዳር ማለት ኣብ ጸልማት ኮንካስ ንብርሃን ምልማድ እዩ ይብሉ ገለ ገለ ሰባት ማለት እዩ። እቲ ትሪኦ ግን ትወልድ ትኽእል፣ ኣብ ሓዳር ትጓራጨው ትኽእል፣ ገለ መለ ኩሉ ነገራት ንጥፈታት ናይ ሓዳር ግርጭት ኣሎ። እሱ እቲ ፊልም እዩ። ኣብ ፊልም ኸ ከምኡ እዩ። መወዳእታ ዕምባባኻ እንዳበላዕካ ኢኻ ትሪኦ ሓዳር። ትወፅእ ኢኻ ካብቲ ሲነማ። እዚ ናይ ቀደም ዝነበረ ትብልዎ እዩ። ምስ ዩቲዩብ ቻነል ዘተኣሳስርዎ እውን ኣይተሰኣኑ። ምክንያቱ እዚ ሕጂ ዘሎ ሓዳር ወፂኡ እዩ። ወፂኡ እዩ። ምክንያቱ ንሕና ቀዳሞት ንሓዳርና ንፋስ ደውቃዕናዮ ንሕና ኢና። እንድሕር ናብራኻ እንድሕር ኣብ ዩቲዩብ ቻነል ትፅዕኖ ተኾንካ እንታይ ክትገኻ? ስፔሻል ኣርቲስት ኣለዎ ገለገለ። ናብራኦም ሲ በቃ ህዝቢ የመሓድሮ። እንታይ ክገብር ህዝቢ ደመሓድረልካ? ሓዳር ናይ ውልቅኻ ጉዳይ እዩ። ህዝቢ ካልእ ኣኽሉ፣ ካልእ ናብራ ኣለዎ፣ ህይወት ኣለዎ ገለ። ሽዑ ኣብኡ ኣለዉ ካብ መሓደርቲ ኣካየድትኻ ኣለዉ። ንእሽተይ ክስታይ ዝገብሩ፣ ንጎ ንጎ እዩ ዝኸፍት። ኣነ እንኳዕ ባይታ ኣይኮነን ዩቲዩብ ቻነል። ኣብ ባይታ ተትኾን ዓለም መፀበባ። ምክንያቱ ክንደይ ድኳን ምዃን። ብዙሕ። ሽዑ ሓዳርካ የመሓድሩልካ። ኩስቶ ኢሉ መልሲ ናይ ኩስቶ፣ ምስ ኩስቶ ከምዚ ኢልዋ፣ ኣብ ሓዳርካ እኮ እዩ። ተረዲኻኒ? ስለዚ ሓዳር ብከምዚ ዝገልፅዎ ኣለዉ። ገሊኦም ሻድሻይ መደበር ብልዎ፣ ገሊኦም ሻብዓይ መደበር ብልዎ ክእሉ እዮም። ንዓይ ጥዑም እዩ። ጥዑም እዩ ክብለካ ከለኹ ኣብተን ዘስተማቐርክዎን ጥዕምቲ በዓልቲ ቤት ኣላትኒ። እግዚኣብሔር ዕድመን ጥዕናን ሃባ። ናይ ካልኦት ኣርቲስት ከመይ እዮም ዞርዮም ገለ ትብልክኒ? ተዋሰእቲ ደሓሽ እዮም። ዋላ ባህለይ ክሪኦም ከለኹ ገለ ማለት እዩ። ደሓን መስሉ ከምዚ ደሓን እዩ። ከምዚ ሕማቕ ገለ ዛንታ ዘለዎ ተዋሳኢ ገለስ የለን ገለ። ከቢድ ኣይኮነን። ደሓን። ተጠመትኻ ስለ ዝኾነ እምበር ፈለኛ ሞ እንደምጻሕ ሕጂ። ሓቂ ክንዛረብ። ኣውቲስታ ኣሎ። ክንደይ ኣውቲስታ ኣሎ? ኣሎ የለን? ኣሎ። ክንደይ ክፉእ ዛንታ ዘለዎም ኣለዉ። ብዙሕ ነገር ኣሎ። ፍርያ ኣሎ። ፋጉሮ ድልሕም ኣሎ። ሓንሳብ ስክሪን ስለ ዝወፀ ግን ስለ ዝጥመት። ብሓፈሻ ኣብ ዓይኒ ሰብ ስለ ዘሎ ኣርቲስት። እዋ፣ thank you። ናብታ ሓንቲ ሕቶ ንቐፅል። ኣረ፣ ፊልም ምስራሕ ገዲፍካዮ ኣለኻ። እቲ ምኽንያት እንታይ እዩ? ኣብዚ ሱዳን ማለት እዩ። ምኽንያት ኣለዎ? ዋላ ሓንቲ ምኽንያት የብሉን። ማለት ሲ ቀደም ዓንቶ ይነግረካ ነይረ። ባጀት ኣይነበረናን። ከምዚ ወርቂ ገለ መለ ካብ ስድራና ወይ ካልእ ብደገፍ ገለ ኢና ተለቓቒብና ንሰርሕ ነርና። እሺ። ኩርናዕ ከዓ ውሑድ እዩ ነይሩ ንብል ነርና ዓንቶ። ኣብ ሱዳን እኮ፣ you know፣ ባጀት ከይትብለና ኣነ ሓንቲ ዱካን ሸይጠ ፊልም ክሰርሕ ክእል እየ። Very simple። ኣዝዩ ቀሊል እዩ ንዓይ ማለት እዩ። ስፖንሰር ኣይደልየሉን ከማን፣ ከምቲ ናይ ቀደም ዝልምኖ ነበርኩ። ለመንቲ እንዲና ነርና ቀደም፣ ልምን ነርና፣ ሓግዘኒ፣ ብሓ ከይረሳዕኹልካ፣ ወዲ ገዛ ሓደ ክነግረካ። ፊልም መዊሉ። ፊልም መዊሉስ ቀዳመይቲ ቤላ ከይሱ ኣካለይቲ ጣዕም ኢሎሞ። ሽዑ ኣነ ከይፈለጥኩ እንከውን ከይደ ገለ መለስ ፊልም ዝበለኒ እዋን ገለ ዝኩር እየ። ሎሚ ግን ከምኡ ይኮነ። ኮርናዕ ከይትብል ወይ ከዓ እንግድ ንፊልም ትኸውን። ኣብ ዩጋንዳ ዘለዉ ጸሓፍትን ደረስትን ኣብ ኢትዮጵያ ዘለዉ ማዕረ ማዕሪኡ ወይ ካልእ ዘለዉ ልዕሊ ሱዳን ዘሎ ሰብ ኮርናዕ ክፈጥሩ ይኽእሉ እዮም፣ ትፈልጥ እያ። ኣብ ዘሎ ዛንታ ነፍሲ ወከፍ ኤርትራዊ ልዕሊ 20 30 ፊልም ምሰርሐ ነፍሲ ወከፍ ኣብ ውሽጢ ኣለዎ። ደይንሪኦ ኣይኮናን፣ ደይንዕዘቦ ገለ ብዙሕ ነገር ኣለዎ፣ ዘሕለፎ ሽግራቱ፣ መከራቱ፣ ገለ ገለ ኩሉ። እዚ እውን ኣይሰኣልናዮን። በት ዓንቶ ይነገረካ ነይረ፣ ኩትሻ ናይ ኣደይ ክቕይር ኣለና። ካልኣይ ፊልምታትና ትማሊ ዝነበረ ፊልም፣ ኣነ ፊልምታት እየ ዝወዳደር። ብመሰረቱ ኣነ ናይ ካልእ ናቱ ኩርናዕ ክኸይድ ይኽእል ይኸውን። ናተይ ፊልም ንናይ ኣርያም ወልደኣብ ፊልም እንድሕር ትመስል ኮይና፣ ፊልም ምስ ፊልም ከወዳደር ይኽእል እየ። ኣነ ግን ምስ ኣርያም ወልደኣብ ኣይወዳደርን እየ። ኦኬ? እዚ ጸገም ደምጸልና ንዓና። ሰብ ምስ ሰብ ወዳደር። ነንሕድሕዶም ኣርቲስት ወዳደሩ። ኦኬ። ኦኬ? ከምኡ ክኸውን የብሉን። ስራሕ እዩ ምስ ስራሕ ዝወዳደር። ኢፍ እዩ ከማን ንሱ። ኣነ ግን ትማሊ ውባ ሰሪሐ፣ ብድሕሪ ምስ ወዲ ብሪ እየ ንውባ ዝወዳደራ። ሰብ ምስ ሰብ ኣይወዳደርን። እግዚኣብሔር ዝፈጠሮ ሰብ፣ ረቢ በርኣያ ስላሴ ዝተፈጠረ ሰብ ኣብዚ ዓለም ከተወዳድሮ መን ኢኻ ንስኻ? እንታይ ኮይኑ ይወዳደር? ኣብ ዘይተደልየ ባእሲ ኣብቲ ሽዑ። ነንሕድሕዶም ስለ ዝወዳደሩ፣ ነንሕዶም እዮም ዝበኣሱ መወዳእታ። ስራሕካ ኢኻ ተወዳድሮ። ኮምቢሽናቶ ትሰርሕ፣ ብድሕሪ ዝሰራሕካያ ፊልም እንተላ፣ ኮምቢሽናቶ ምስቲኣ ዘለኻ ተወዳድራ። ኣብቲ ሕማቕ ነይረ፣ ከምዚኣ ጎዲላትኒ፣ እዚኣ ኻ ትዓብላ ኢልካ ኢኻ ትኸይድ። That's why ኣይዓገብኩን ነይረ በቃ። እቲ ቀደም ዝሰራሕክዎ ስራሕ ዕግበት የብለይን ኣነ። ኩሉ ክብል እኽእል እየ፣ ኣብ ውሽጠይ ተሳታፋይ እየ ነይረ ኣብቲ ስነ ጥበብ። Still now ኣነ ዝሓዝክዎ ኩርናዕ ናይ ጥበብ የለን። ከድምዐሉ ዝኽእል ኢለ ኣብቲ ፊልም ማለት እዩ። ሃንደበት ግን maybe ድሕሪ ዓመት ፕሮሚስ ክኣትወልኪ፣ 2 ዓመት ምናልባት ሽን ሎም ለይቲ ሓድሽ ነገር ተመፂኡ ጽባሕ ካሜራ ተተኺለን ኣለኹ። ኣብዛ ምቁራፅ ከለና ዘቋረፅካያ ነገር ከ ምላ ከብለልካ ከሎ ኣብ ፌስቡክ ረቂቕ ኣእምሮ ብርሃን ውሽጢ ትብል ፔጅ ነይራትካ። ኦኬ። እዛ ፔጅ ብዙሕ ሳይኮሎጂ ፍልስፍና ዝሓዘት ብዙሓት ሰዓብቲ ዝነበርዋ እያ። ኣነ እውን ሓንቲ ካብቶም ሰዓብታ እያ ነይረ። ኣቋሪፅካዮ። ንምንታይ ኣቋሪፅካዮ? ረቂቕ ኣእምሮ ብርሃን ውሽጡ እቲ ፔጅ ብመሰረቱ ናይ ክስታይ እዩ። ሳይኮሎጂ ፕላስ ኣርት እዩ ነይሩ። ነቲ ናይ ሳይኮሎጂ መፅሓፍ ሓያል እዩ እቲ መፅሓፍ። ሓያል እዩ። ሓቂ ዘረባ መማህርተ ይፈልጥዎ ማለት ብቐረባ ነቲ ሳይኮሎጂ ዘፅንዕ ሰብ ይፈልጦ ገለ። ከቢድ እዩ እንዳተምሃርካ ሚሊ ንዓይ ኣነ ነው ከምዚ ኣቕሊልካ ገለ ሰብ ክርእዮ ኣይክእልን እዩ። እንዳተምሃርካ ከለኻ ስፔሻሊ ሳይኮሎጂ ስቱደንት ስትረስ ዲስኦርደር ትበሃል። እቶም ተምሃሮ ድሓምዎ ሕመም። እዚኣስ ከምዚ፣ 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 ከምዚ ኢላ እታ መምህር እንዳምሃረት፣ ውይ፣ ጽላለ ተኢላትካስ ወይ ከዓ ዕብዳን ተኢላቶስ፣ እዎ፣ ከምዚኣ ዳና ሓላትን እንዲያ፣ ኣነ ሕሙም እየ ማለት እዩ። እዛ ተምሃሪካ ከለኻ እዩ። ብዙሕ ነገር ትፅዕረሉ ገለ ስለ ዝኾነ ማለት እዩ። ገፊሕ እዩ እቲ ርእሲ፣ ገጅፍ ኢኻ ማለት እዩ። ነዚ ሓያል ዋላ ነቲ እቲ ጽሑፋዊ ዘሎ እቶም ተርምስ ቃላት ኣብ ሳይኮሎጂ ዘለዉ ብምሉኦም በይኖም ዓሌት ዘለዎም እዮም። ኣምጻዮም ዋላ መጽሓፍ ኣምጽእ ዝኾነ ሰብ ዋላ ኣነ ሕጂ ወዲኤዮ ከለኹ 4 ዓመት ግራጁዌት ገይረ ከለኹ ከም ብሓድሽ እየ ዝምሃር። ነፍሲ ወከፍ ሰብ ከምኡ እዩ ኣብታ ዓውዲ ዝነበረ። ስለዚ ነዚ ኣርት ተደይ ተሓዊስዎስ ክጽባቕ ኣይክእልን እዩ። ንሰብ ከዓ ክረድኦ ኣይክእልን እየ ኢለ ኣርት ይሓዊሰሉ። ኦኬ። ትሳተፍ ስለ ዝነበርኩ ስነ ጥበብ ማለት እዩ። ተሳታፊ ስነ ጥበብ ስለ ዝነበርኩ ኣርት ሓዊሰሉ ፎሎወርስ ረኺቡ። ስፔሻሊ ናይ ደቂ ኣንስትዮ ሽግራት ብፍላይ ጽግያት ዝምልከት ገለ ነገራት ሳይኮሎጂ ምስኡ ምስቲ ማይንድ ጌም ናቱ ንባዕሉ ምስ ድንግልና ዝተኣሳሰሩ ነገራት ገለ ኢምፖርታንስ ንባዕሉ እዚ ምሕንጋድ ምጥሎ ትብል ገለ ኣርእስትታት ኣዝዮም ገጀፍቲ ርእስትታት ቡላይን ገለ ነልዕል ነርና ሽዑ። ኦኬ? ናብቲ መፅሓፍተይ ተመሊሰ ክስታይ ይገብር ተቋሪፁ። ኣቋሪፅካ? ኦ፣ ንምንታይ ኣቋሪፅካዮ? ንምንታይ? ፎቶ እየ እቲ ስታይ ስእሊ ኣይነበሮን። ስርቂ ብጣዕሚ እዩ ዘሕዝነካ። ስርቂ ሓደ ወስዶ እቲ ዘሕዝነካ ምውሳዱ ኣይኮነን፣ ሼር ኣይገብርን። ሼር ተትገብሮ ዳ ደስ ዝብለካ እንዲ። ሓፍ ኣቢሉ ምስታ ስእላ ኮፍ ኣብሎ። ከም ናቱ ገይሩ። እቲ ዘሕዝነካ ነገር ምግባሩ እኮ ኣይኮነን፣ ንኽምህር እንዲ ኣነ ገይረዮ። መንግስቲ ኤርትራ እኮ ንዓይ ብጥርሑ ይምህርኒ፣ ብጥርሑ ከ ዝርግሖ። ኦኬ? እዚ ወላ ሓንቲ ኖርማል ነገር እዩ። ዘሕዝነካ ነገር እንታይ እዩ? ወዲ ኩስቶ፣ ገለ ዓይነት ገለ ኢሎም ተፅሒፎምሉስ፣ "Thank you very much." በቃ፣ ወስ ኣለኹም ዳ ገለ ኢሉስ ኮመንት ከዓ የመስግንካ። ወደይ ረሃፅካ፣ ብዘይ ዙርያኻ ወለል ትብል፣ ብዘይ ጥልፍኻ ሸነን ትብል። ዋይ፣ ናይ ኣእምሮ ንብረት እኮ እዩ። ናይ ኣእምሮ ንብረት ንምንታይ ክረዲት ዘይትኾነ እቲ ሰብ? እንታይ ክረዲት ምሃብ እያ ሓንቲ ላይን እያ። ዋ፣ ትቦ። ናይ ኣእምሮ ንብረት ነፍሲ ወከፍ፣ ዋላ እዛ ዘለኻያ ሕጂ ክረዲት ክንቦ ኣለና። እዚ ገዛ ንባዕሉ ንጥቀመሉ ዘለና፣ ነቲ ዋና ክረዲት ክንቦ ኣለና። እንታይ ኮንካ ትስስዕ? ዘይናትካ? ኣይናትካ። ኣይናትካን እዩ። በቃ፣ ብኸምኡ እየ ጠጠው ኢላ ዘላ፣ ትቅጽል እያ። ብኣውድዮ ሕጂ ትስራሕ ኣላ። ጽቡቕ። ኦኬ። ብዙሓት ሰዓብቲ እዮም ዘለዋ። Thank you። ሕራይ ወዲ ሸዋ፣ ሓንቲ ፍልይ ዝበለት ሕቶ ክሓተካ እየ። ደጋፋይ ዲኻ ተቃዋማይ?